سلام تعنا فقري ببزلهم يبزحكم كبرات تخاتلتنا نساعة زحزنا لكم وانا قدس حبريتها تعتلهم بفلما أرأست زينا دكتور دبرت ان قبر مكايل أسمرا خيدو كون كمزغل دقفتي قليسهم هتصوت صاوعيت كابوردا أسقده تسمعون حوحات بالسند كتحاز تأزاز أوريدا إثيوبيا نسلسة هجرات أجيدا أمريكا قبل على إثيوبيا مرمرة جميرة نلومي نايدي أمن كالوتن زيناتات حزنا لكم لنا لايك بمقبارة جمرو سناي مكتتال تمالي أبديس هابا سلف مكيادي فلت أتي أبديس هابا استخايدة سلفي علامو فيدرال منقسي نابل تقراي نمتاويو تباهيلوم اتعلامة اتحادة صاوعيت قلت صاوعيت تقور اللي صادقان بعلو صاوعيت تقور الليو ناي صادقان قجلة زبهال كم قجلة صاوعيت تقور الليو مكلاكيا وي فيدرال منقسي قلطيفو نتقراي آتيو حق يخبر يزبل اتحادة شرحو أمزي تعلامات صاوعيت حدا صاوعيتهم مكلاكيا قلطيفو ناب تقراي آتيو حق يخبر ياتو تناي مجمريا صاوعيتهم زي برقص صنحلنا نقربو منقسة تقراي ون حيال متنققتها يقولنا نزي تمتنققتها بمتاي يخدقف زلو زبل صنيح غير سعو أركايف قبرو فيديوهات أركايف يقبرو شرحتات أركايف يقبرو اتم مولتي لنا نوصم زلنا أركايف يقبرو أبنهن أركايف كأمتيو أب ناي منقسة أركايفون كأمت خلالو سازي توصيو وزلو متنققتات منقسة تقراي نتوم زسالت نزي زساسي زلو زتحبابرو زلو صنيحنا نريو ازيو مستز قبرو وزلون مرحتنا يتو قداين أركايف يقبر زبل كأمت إدل صنيحي غلو عليه جن اتناي مجمري علامة مكلاكيا مصوع قال بقال كتريو إيهم مكلاكيا سراويت نا إثيوبيا سراويت نا فيدرال منقستي قلطيفو نتقراي آتي حق يخبر ياتو منقسة تقراي نزو قداي متنقاطع أوز يزبل هايلم اتحاز قبر زلو خلو بالسند كتحاز حوحات ازاز كم زوردتون قليتهم أبتا بديس هابا استقبر سلفي بوغن حوحات شعبيان مس فانن السودان زلو صمدوكم اون ناب السودان كيدوم واغا زخفلون بحوحات زتشوطن اللو زبل جرحوتات نيروم نزي ملس زهابا هايلا ناب السودان زتشوط يبلنان تمزابالي زلنا كبل تسمعهم لعلاونت دفره زتحاسه صمدو يل لعلاونتنا خي تحس لعلاونتنا استدفره لعلاونتنا استوسد مريتنا ون كملس صمدو فطيرو زخيد زل حيل ግን الله እዚሁ መጸካዲው መጸካን ፈረቃን ከውጸካዲው ከድክረካን ፈረቃን ማዓዘ ተም ዝፈልጥዎ ይፈልጥዎ ሰንሪያ ኢና ሓቢርና በዝኾነ እቲ ጭንቂ ዓጀውጀው ዘብሎም ዘሎ እቲ ጭንቂ ግን ካሊ ፕሮፓጋንዳዊ ነዃል ክፈጥር ስለዘይብሉ ኢና ንቃለሶ ዝዩ ማለት እዩ ላዕላውነት ኢትዮጵያ ዝተሓሰ ጽምዶ የለን ኣብ ኩናት ሕድሕድ ሱዳን ጣልቃ ንኽኣቱ ሽየጡ ዘለው ተጋሩ ንኹንን ይብል ተሸጠ የለን ተሸጥካ ንስኻ ኢኻ ንኸብዶም ተሸጦ ኣዲስ ኣበባ ዘለው ተጋሩ ነድሕን ኢልና ኢና ንሕና ሰልፊ ክንወፅእ ንኽእል ዝተሸጠ ኣዲስ ኣበባ እዩ ዘሎ ኣብ ሱዳን ተሸጠ የብልና ናብ ሱዳን ስደተኛ እዩ ዘለና ሱዳን ካልአይቲ ዓዱ ኮይና ኢትዮጵያ ትትገፍዖ እንተላ ኢትዮጵያ ትደፍኦ እንተላ ተቐቢላ ኣጆኹም ኢላ ዘለዋ ካፊላ ተብልዕ ዘላ እምበር ዝገዝአትና ሱዳን የለን يقنيهم زلوا مكافيلهم زبلعنا سودانيهم زلوا نتخمس تقبرلك انت نخيل نيرنا نتعدي كتورر كلا انت نكلا خلال لا صبوني عدنا يا سودان كنا يتقبرن نحنا معراب تقراي كنا من لسب نخدلو من اساي تقراي معراب تقراي كمن لسب زخدلو نسودان انت شيط الكاموراي معراب تقراي نخي ملس زقبروا وزلوا قالسي منقسي إثيوبيا ناب تقراي كأتو أي خيلن زبلا هايلي الرفاينا بصنعتنا حادنتنا نيوم أمباسادرات أمريكا زوموت زلو دما إلو اللوم كأتو يغلن نصدق أيكوان نقريفنا أمباسادر أمريكا ناب تقراي كمت سخون دختري وخون لهم صنعتنا يحوحات تنكارنا يحوحات تنكارنا يسراوي تقراي تنكارنا يس تقراي دبلوماسينا
بوتن إحنا ندلي درجة ولا يخون مبر كندينا إذا أكل طويونتهم ዲፕሎማሲዮም ጾምkom ዘሎ በተግባር ትሪኢሉ አምባሳደራትና በትግራይኩም መላለስ ወለው ለኦሮሚያ ይኮነን ዝመላለስ ዘሎ ንሶማሊያ ይኮነን ንዓደም ሓራ ይኮነን ዓደም ሓራ ዋላ እንተኸዱ ጎብንዮም እዚን ጎብንዮም ከይዶም ሙዚየም ሪኦም ከይዶም እዮም ዝባሃል ኣብ ትግራይ እንተመፁ እንታይ ኢኹም ትደልዩ ንስኹም ኣብይ ኣሕመድ ታኢኻ ትደሊ እንዳተባሃለ በዚን ማዕረ ናተሓተተ እዩ ዝኸድ ንምንታይ እቲ ቅልፅምና ተሓድነትና ዘምፆ ቅልፅም ክንደይና ዝኣክል ርዒድዎም ከም ምዃኑ ፍትሕሉፍ እዩ ዘርእየና ሕጂ ኣምታይ ደረጃ ኣለና ንሪኦ ኣለና ከበታትና ሞኪሮም እዮም ይምለሰሉ ሕዚ ቀስ ብቀስ ክምለሱን ኣለዎም ብምሉእነት ኦኬ እዚው ቅልፅምና እዩ ዘርኢ ክመፅእ ግደ ይኽእልን እየ ዝብለኩም ዘሎ በበይናይ ሓሊፊ ኣብይ ኣሕመድ ናብ ትግራይ ክመፅእ ትግራይ ከርዕድ እንዲኹም ኩርቱ ሰልፈኛ ኣውፅኦሞ ዝኒሄው ተኸፅዎ ዝኸዱ ዘለውን ፅባሕ እዩ ባይዘወይ ንቀዳም ትግራይ ከርዕድ ኢኹም እኮ ከኣተካ የፌደራል መንግስት ብስሩን እቶ ስለ ዝኾነት ዋና እቲ ናይ መጀመርያ ሕቶ መከላከያ እቶ ስለ ዝኾነ መከላከያ ናይ ኢትዮጵያ ሲ ፋኖ ሓሊፉ ዓደም ሓራ ሓሊፉ ምምፃእ ኣብይዎ ኣበየናይ መከራ ከም ዘሎ ትርእይዎ ኣለኹ በብግዚኡ ኦፕሬሽን እናተሰርሐ ይስላዕ ኣሎ ከም ናይ ቆውዒ ሳዕሪ ይዕፀድ ኣሎ ትርእይዎ ኣለኹም ይረግፍ ኣሎ እዚ ዝዕፀድ ዘሎ ንፋኖ እኳ ክነክእ ዘይከኣለ ንእሽትለን ንቅድሚት ክደፍእ ዘይከኣለ መከላከያ ኣብ ትግራይ መፅኡ እንታይ ክሰርሕ እንደንገርኒ ብስሩኸ በበገር ይኻል ብኻሊእ ወገን ድማ እቲ ኣብ ኣዲስ ኣበባ ዝተገበረ ሰልፊ ዝደገፉ ወገናት ብፍላይ ኣብዚ ሕዚ እዋን ዝግበር ዘሎ ጉዱድ ወታደራዊ ግፋ ንምቋምን ካልኦት ኣጀንዳታትን ሒዞም ምስላፎም ልክዕ ምንባር እዮም ዝገልጹ ኣብ ካብታት ወረዳ ኣስገደ ተርእዮ ሓሰኻ ባርኖስ ኣፍሪካን ኣርሚ ዋን በምህላው ኣብቲ ከባቢ ኮነ ኣብ ካልኦት ወረዳታት ስራሕቲ ምክልኻልን ቅድመ ምክልኻልን ክካየድ ፀዊዕሎ ቢሮ ሕርሻ ሃፍቲ ተፈጥሮ ትግራይ ምክትል ሓላፊ ቢሮ መተሓባበር ዘራእትን ሆርቲካልቸርን ኣይተኣበራ ከደነው ህፁፅ ሓበሬታ ብባል ኣብ ዘመሓላልፍዎ መልእኽቲ ኣብ ከባብታት ኣስገደ ናይ ባርኖስ ተርእዮ ከም ዘሎ ሓበሬታ በፂሕና ኣሎ በዚ መሰረት ኩሎም ወረዳታት ካብ ወረዳ ክሳብ ቁሸት ዘለዎ ግብረ ሓይልታት ብህፁፅ ናብ ስራሕ ክኣትዉ ይግባእ ኢሎም ዶክተር ደብረፅዮን ገብረ ሚካኤል ኣስመራ ከይዱ ክኾን ከም ዝኽእል ደገፍቲ ሕወሓት ይገልጹ ኣለዉ ካብኣቶም ሓደ ዝኾነ ስታሊን ገብረ ስላሴ ዶክተር ደብረፅዮን ገብረ ሚካኤል ኣስመራ ከይዱ ዝበልወረ ሓቂ ናይ ምዃን ተኽእሎ ከም ዘለዎን ምስ ኣልቡርሃን እውን ክራኸቡ ከም ዝኽእል እዩ ዝገልጽ አልቡርሃን አስመራ ነው ያለው ደብረጽዮን የት እንዳለ አይታወቅም ደብረጽዮን የጌታቸው ልጆች አስመራ ገባ ይሉን ነበር ባለፈው ምናልባት አስመራ ከሄለ ከዛ ካለ ይገናኛል ማለት ነው ከነ አልቡርሃን ጋር ይገናኛል ማለት ነው ወይ ነበር ነው እሱ ኢንሻአላህ ያድርግልን ነው የምንለው ያድርግልን ነው የምንለው በይሳት መተፋፍሩ ምናምን ተሸባቆ የሚከድ አይደለም ብኻሊ ገዝ ድማ ስታሊን ሕወሓት ዲክታተር እዩ ግን ክኸውን ስለ ዘለዎ እዩ መለስ ባዕሉ ዲክታተር እዩ ነይሩ ክብል ተዛሪቦም ቲፒኤልኤፍ ዲክታተር ዲዩ ዲክታተር ወ ታይዘረባሉ መለስ ዲክታተር ነበር ዲክታተር ህልም ዘለ ዲክታተር መለስ ዲክታተር ነበር ኩለን ዝኽእል ሰብ ዓኒ ምጻ ብፍላይ ሞዳት አካባቢ ብፍላይ ድሕሪ ናይ ንስየ ናይ ተወልደ ወልደ ባላ ሙሳ ዲክታተር ነበር ማን ይንገሩና ህልም ዘለ ዲክታተር ባነሩ ፍልጠት ነይርዎ የልም ብዙሕ ነገር ግን ወዲት ካም ስናይ ናይ ሊደርሺፕ ግን ዲክታተር እዩ ቲፒኤልኤፍ መንዲ ነይሩ ናይ ኦባሳንጆ ዓርኩ ኮይ ነይሩ መለስ ዓርኩ ኦባሳንጆ ዛላምበሳ ኣብቲ ባድመ ኣብቲ መሬት ዶ መቃብር ዶ እዚ ኣስፈርሰ ይብላን እዚ ኣስፈላልካ ህዝብ እዚ ካን ነዛብ ይሄ ካም ዝገርካ ወታደራት ዋላ ብልዕዎ ኢትዮጵያ ሰራዊት ሓልዎ ኢልካ ተጠብልካ ለማዓት ይብል ገለ ይብሉ ካውና ቢኻ ትኸይድ ኔፓድ አፍሪካ ህብረት ክላይሜት ቼንጅ G8 G20 ናይ ኢትዮጵያ ጥራሕ ዓበይት ናይ ኢትዮጵያ አጀንዳታት ኢትዮጵያ ተጠቂማዎ TPLF ከ ዲክታተር እንዳይዘረባሉ ዲክታተር ኮይኖም በዓለም በልዕዎ ኣብ ኣክሱም ጽዮን ዝርከቡ ገለ ሃይማኖታዊ ትካላትን ደገፍቶምን ክልተ ብፁዓን ኣቦታት ኣብ ትሕቲ ጽኑዕ ሓለዋ ከም ዝርከቡን ሓገዝቶም ከይኣትዉ ከም ዝተኸልከሉን ገሊፆም እቶም ምንጭታት ሽፌር ብፁዕ ኣቡነ ናትናኤል እውን ድሕሪ ምስ ቢቢሲ ትግርኛ ቃለ ምሕትት ምግባሩ ኣብ ቀይዲ ከም ዝወዓለ ይገልጾም ብወገን እቲ ምርማሪ ፖሊስ ግን እቶም ብፁዓን ኣቦታት ንሕቶ ጥራሕ ከም ዝተኸልከሉ ብምግላጽ ኣይተኣሰሩን ስልኮም ምስኦም ከም ዘለውን ክትፈልጡ ኣለኩም
كأتو استخلكل سب كم زيلن قليتهم بتوسخين ካብ ርእሰ ኣድባራት ኣክሱም ጽዮን ገለ ተምሃሮ ፈለገ ህይወቱን ተወሲዶም ዝብል ሓበሬታ ተዘርጊሕሎም ካብዚ ከይወፃና ብተመሳሳሊ ጎና ጎንውን ኣብቶም መንበረ ሰላማ ዘሎ ፍሕፍሕ ዝወለዶ እቶም ጳጳሳት ንዘይፈትዎ ማቕሽቲ ንምእሳር ማስክ ዝገበሩ ዕጡቃት ይልኡ ኩለው ዝብል እውን ብወገንና በሽረ እንዳስላሴ ዘለዎ ኣቦታት ዝቐረበ ክስ እዩ ቅድም ክብል ኣብ ሚድያ ብራኸሸው ቀሪቦም ቃለ መሕተት ዝገበሩ ኣቦም ማስክ ዝገበሩ ብጸልማት ገዛይ መጽዮሙኒ ኢሎም ኣለዉ ሄሎ መምህር أنا لا يكروز تعنا لا يمني ودحنا اليوم نحن أيام تاي خدحنا لما خدحنا كنا خو سبيسيفيك بوتا أبي مخانو تتنور له زلهم بوتاس شراء داس لاسس أبي بتكشا أبي خبابي تاي فولي بوتو زيارة حدا مندر كلتا إني خو زيارة حدا زيارة حدا قبلي مندر كلتا خباب ندامت هاني على بيت كريستيان كباب وراجع من محدا أو يزني خو زيارة حدا مندر كلتا إزني خو عندي يومن ماس يومني أنت أي اليوم بقى خلطان فرق أنا مشيت عندي ماس يومني أوه خي ملا تاو رحال أنكو حقو حوم كان شلت عاد النيرو كاو تحت زناورا تخاريت خفيتون أتيوم ما بيتها جزء ميلهم لا ولا على ماس يوم تاو أستمرك أسي كفيتهم فولاو اسماس يوم ماسك زغورو سكيلز غور سربعة ابن قدم ماس يومني كون أنا تدلي لهم بوليس أنا لهم بوليس نعين تايل زدلين حزب بوليس أيدلين المخنيات تمالي أو ورد بوليس وعيلة ملكتاون أتيه ملكتا دم أتيه مملكتش هو ما ملكتش أتيه بقى أو هوتي زخانة أنا خانة بيت سوى مين لا قال إن داسدو وشجري وصح لي سلازلو أنا وزين ور كل السدراء بليتي بقدامي فكونوا تعشم تعتلي أخواني رمي من أوجز أنا زي اللهم قال إن هاللهم عليك كتا مستلاخة ميديا مصطفى الناس بقى أنا مهداني مجميرهم هي ويلون يلون تاو بلا سلك هوالا أب مواطو تقراي بزبر رأس الزتو يقال لهيك أن تقارو تقراي كل تقوجلتات بشم مواطو أن عرصو من السلطان إيك أرامتو والو كبلو كاسيسهم بزعا مواطو تقراي أنا هزز ريو I'm sorry to say it with due respect مشاكتين داخونا إيو تقراي جاني أوزلو مواطو تقراي زيو لك مقال خوينو من باندان دحرت فيو مواطو تقراي زيو ناي دحرت حيلن دحرك ناي سلطان شجر ناي سلطان حتو أيو ناي كلت يوم حتو as simple as that نسلطان إيلوم يما ناجوتو خمزيلو على حدا ودو خمزينورو إذا دي سابان مقالن كوينوم نسلطان خمزي ما ناجوتو زلو ناي تقراي وكيل أنا ويني ناي تقراي وكيل أنا وي أنا ترحيه بحت مواطو يلنكم زبال زي أخي نرسع نسلطان يوم زما ناجوتو زلو ناي تقراي انترست نخلت يوم كالاوايو كل ما حالتي واجاند خساب كندي بوليتيك هم دي جن خساب كندي نتجري واجا زخفلات زارب زلخو زحف زلخو زيتنتن زلخو زي أما هاي ترسع زي أما وسك زي أب قداي ودب سالساي ويانا ونريت وذهب تتنتاني ودب سالساي ويانا سبنا تطبيو جنابتن هزبي كوت حلو زقب أوان كوت أيك ألم بمالدما وقيشو والله والسكان ده تبهله دمي وتصل تجراي زي أيله طبعاً لما عندنا نتيجة ناب سالساي ويانا أنا personally بزوح جزيان تعزم تلخو principle زخانة position يخوم تحزوي لي هذا حسب مو ندحركم مخوينوس عمل لهم هذا ويك مخلت عمتونا حدا ميديا قريب كان سخالي خوي ولا خالي سب مالت كاو كلت يوم تسفق وريزيو أنا بقول سيزارو زلهم عمل لهم نسخهم جين تحت قورو لهم أولاد كم يقرنا خنا مزح دقفت كم يقرنا خنا مزح ببستيتو خجبر ذكاء النجر انتهي نجبر زبل ندع أنا مالتي تفير زبل النجر انت تحزو نعزوينا تحد ود انتهي نيرو نبي خدلو تحد ود انتهي جبرلو مغنياتو political organization كحسكا صار كذا روات رحيو سلزي
ሳልሳይ ወያነሲ እንታይ ይገብር አሎ ብጭቡት ኣብ ትግራይ ይኹን ኣብ ትግራይ ክብል ከለኹን ግን መቐለ ጥራሕ ኣይኮነን ኣብ ሕድ ናይ ትግራይ ቦታ እንታይ ይገብር ካብ ትግራይ ወፃኸ ኣብ ማእኸል ኢትዮጵያ እንታይ ይገብር ኣሎ ካብኡ ኣብ ዲያስፖራ እንታይ ይገብር ኣሎ ዝብል ኣነ ዕሪኹም ተትርይዎ እምበር ተስፋ ቆሪፁ ይሰብ ሕዚ ንምንታይ ኢኹም ተዛረቡ እንታይ ኢለ ይዛረብ እንታይ ለውጢ ከምፅእ ምስቲኦም ኮይና ክዛረብ ምስቲኦም ኮይና ክዛረብ ነው ከማኹም መሰለ ግን ገቢሉ ተዝወፅእ ብድርቅና ዛረብ ኣለኹ ታንኪዩ ኢትዮጵያ በመዕርፎ ነፈርቲ ቦሌ ን119 ሃገራት ዝኸውን ናይ ቱሪስት ቪዛ ኣብ መዕርፎ ነፈርቲ ቪዛ ኦን ኣራይቫል ዝብ ምቹ ኣሰራርሓ ጀሚራ እዚ ሓድሽ መምርሒ ንቱሪስት ጥራሕ ዝምልከት ኮይኑ በቲ መዕርፎ ነፈርቲ ቢሎም ብኣየር ንዝመፁ መንገደኛታት ጥራሕ ይሰርሕ እቶም መንገደኛታት ድማ እንተወሓደ ንሽዱሽተ ኣዋርሕ ዘገልግል ትክክለኛ ፓስፖርት ክህልዎም ይገድድ ይኹን እምበር ኢትዮጵያ ንዜጋታት ኤርትራ ሱዳንን ግብፅን ካብዚ መስርሕ ብንጹር ኣግሊላት ተመላም እዞም ዜጋታት ከም ናይ ቀደም ብኤምባሲታት ወይ እውን ካልእ ናይ ቪዛ መስርሕ ክሓልፉ ግዴታ እዩ ኢላላ ኢትዮጵያ ተንተንቲ ፖለቲካ ቀርኒ ኣፍሪካ ከም ዝሕብርዎም እዚ ውሳነ ኣብ መንጎ ኢትዮጵያን እዘን ሰለስተ ሃገራትን ዘሎ ጂኦፖለቲካዊ ወጥርን ዘይምትእምማንን ዘንጸባርቕ ምዃኑ ይገልጹ ኣብ ክልል ኣምሓራ ዞባ ምብራቕ ጎጃም ወረዳ ቢቡኝ ፈተና ወዲኦም በመኪና ናብ ዓዶም ዝምለሱ ዝነበሩ ተምሃሮ 12 ክፍሊ ብዘጋጠሞም ናይ ተኽሲ መጥቃዕቲ 5 ተምሃሮ ምቁሳሎም ነበርቲ ከባቢ ገሊጾም ብልጽግና ሕብረት ኣምሓራን ትግራይን ከቢድ ስጋት ኮይኑዎ ተባሂሉ ይኹን እምበር ኣብ ኣምሓራን ትግራይን ግን ሕብረት ኣሎ ድዩ ዝብል ሕቶ ግን አልዒሉሎ ኦህዴድ የሚባል ስብስብ ለምንድን ነው የጨነቃቸው? አማራውን በመፍጀት ከሆነ ወደር የሌላቸው የሚፈጁት እነሱ ናቸው። አማራ እንዴት ከትግሬ ጋር አብሮ ሊቆም ይችላል የሚለው ስቃይ ጩኸት የሚመነጨው ከምንድን ነው? ምንድን ነው ያስጨነቃቸው? ቤተ መንግስቱን በፍርሃት ያራዳ ያለው የትብብር ካውንስል ጉዳይ የምትለው እዛ ላይ የምትወድቅናል። የትብብር ካውንስል መጣ ሲባል ይሄ ነው ብርድ ያላቸው የጨነቃቸው የተሰቃዩበት ምክንያት ሊያበቃልን ነው። ይሄ ሁሉ የፈጸመው ወንጀል አንገታችን ላይ እጃችን ላይ ሳይሆን አንገታችን ላይ ካቴና አንገታችን ላይ ሰንሰለት የሚያስገባ ነው ብለው የጨነቃቸው ትልቁ ህልማቸው ሊመክኑን ምንድነው ያለው አብይ አህመድ ብልጽግናን የመሰረት ነው አለ። ጠላቶቻችን በኢትዮጵያ ጉዳይ ዳግመኛ ከኛ ጋር ቁጭ ብለው መወሰን እንዳይችሉ የምናደርግበት ነው ያለው። ሰው የምክክር ኮሚሽን ማን የሚወስንበት ነው? ኦህዴድ ብቻውን። አማራ አለ የለም፣ ትግሬ አለ የለም። ማን ነው የሚወስነው? ኦህዴድ በራሱ መዋቅር የጠራውን ሰው ሰብስቦ ራሱ። ማንም ጠላት ብሎ የፈረጀው ነፍጠኛ ነው አጠፋዋለሁ ያለው ጠላትም ትግሬ ነው መጥፋት አለበት ያለው ጠላትም በኢትዮጵያ ጣፈንታ ዳግመኛ ከኛ ጋር አይቀመጡም ብለዋል። እንዳውም የአማራውን ኃይል ምናምን ጥንቸል ነው 27 ዓመት የገዙንንም እነሱንም እንኳን ድምጥማጣቸውን አጥፍተናቸዋል ነው ያለው። ለዚህ ቂም ተነሳስቶ ሲያበቃ ኢትዮጵያን ለመታደግ ነው ለኢትዮጵያ አንድነት ነው የተዋጋ ነው ሲልህ ነበር። አይደለም እኛ ዘወነን እንበላለን እንቀጥፋለን የሚለውን ለማስፈጸም ነው። የአማራ መስጊድ እያለ የአማራ ቤተክርስቲያን አሜሪካ ኣብ ልዕሊ ኢትዮጵያ ምርመራ ጀሚራ አሜሪካ ኣብ ኢትዮጵያ ተሰሪሖም ናብ ዕዳጋ ዝኣቱ ናይ ፀሓይ ሓይሊ መመንጨውቲ መሳርሕታት ሶላር ፓናልስ ምርመራ ጀሚራላ። እቲ ቀንዲ ምክንያት ድማ አሜሪካውያን ኣፍረይቲ ሶላር ኣብ ኢትዮጵያ ዝርከቡ ቶዮ ኦሪጅን ወይ እውን ሶላር ኦሪጅን ዝተባሃሉ ክልተ ፋብሪካታት ካብ ቻይና ዝመጹ መባእታታት ተጠቂሞም ብምፍራይ ኣብ ኢትዮጵያ ወይ ድማ ኣብ ቪየትናም ብምግጥጣም ቻይና በአሜሪካ ዝተነበረላ ቀረጽ ከይትኸፍል ትሽውደላ ዝብል ክሲ ድሕረ ምቕራቦም እዩ። እቲ ምርመራ እዞም ኣብ ኢትዮጵያ ዝፈርዩ መሳርሕታት ናይ ቻይና መወቀለሎም ወይ የብሎምን ዝብል ብምርጋጽ ዝዓለሙ ኮይኑ ንንግዳዊ ዝምድናታት ክልቲአን ሃገራት ክጸልዎ ዝኽእል መስርሒ ተባሂሉሎም። አሜሪካ ብልዕሊ ቻይና ተደጋጋሚ ዝኾነ ቀረጻት ትንብር ምዃና ዝፍለጥ ኮይኑ ቻይና ድማ ብተጻራሪ ብኻሊእ ሃገራት እናገብረት ምህርታ ናብ አሜሪካ ትልእኽያ ዝብል ክሲ ቀሪቡላሎ። ኣብ መወዳእታ ዩክሬን ኣብ ልዕሊ ክልተ ግዝኣታት ሩስያ መጥቃዕቲ ፈጺማላ። ዩክሬን ኣብ ሓደ ለይቲ ኣብ ክልተ ግዝኣት ሩስያ ብዘካየደቶ መጥቃዕቲ ሰብ ኣልቦ ነፈርቲ 8 ሰላማውያን ሰባት ክሞቱ ከለዉ 60 ዝኾኑ ድማ ከም ዝቆሰሉ ሰበስልጣን ሩስያ ገሊጾም። እቲ መጥቃዕቲ ኣብ ጥቓ ደቡብ ዩክሬን እትርከብ ከተማ
ኮቶቮስኮን ኮይኑ ኣብ ሞስኮም ንምብራቕ 50 ኪሎ ሜትር ርሕቐት ትርከብ ከተማ ኤሌክትሮስታይልን ከም ዝተፈጸመ ተሓቢሩሎም ካብቲ ከባቢ ዝተዘርግሑ ተንቀሳቐሲ ስእልታት ሰፊሕ ፍንጀራን ባርዕን ከም ዘጋጠመ ዘርእዩ ምዃኖም እቲ ሓበሬታ የረድእ كبرات تخاتلتنا نسعى زحزنا لكم زينات نظم تخاتلكم يوم وصل نيرم نمكتالكم مسجدنا سلام نهزب تقراي سلام نقول له